طيب، السلام عليكم ورحمة الله وبركاته. ንቕጽል ኣለና ብዛዕባ همزة القطع ኣበይ ቦታ ከም ትመጽእ ኣብ الأفعال ኢልና ኣብ ماضي الثلاثي، ماضي الرباعي، همزة المضارعة، مصادر الأفعال المبدوءة بهمزة القطع. مصادر ናይ أفعال مبدوءة بهمزة القطع. أكرم، أكرم ክንደይ ነይሩ? ክንደይ ሓርፍ እዩ أكرم? ሓሙሽተ። أكرم። ኣርባዕተ። ኣርባዕተ። ماضي رباعي ነይሩ፣ ሓቂ ዶ? እዋ። مهموز ድማ ነይሩ። እዚ ماضي رباعي المهموز እንተ ደኣ ኣብ مصدر ክልውጦ ደልየ፣ ኣብ ሽም ክልውጦ መሰረት ክገብሮ እንተ ደልየ እንታይ ክብል እዩ? أكرم። كرم። ኖ፣ ኖ፣ ብደይ ኣ ከይወሰድካ أكرم። ኣሃ፣ إكرم። إكرام። إكرام፣ ኣሃ። ሕጂ እዚ مصادر ናይ الأفعال እዩ። مصادر أكرم إكرام، أعطى إعطاء. إعطاء، أخذ أخذ. أخذ، ኣሃ፣ ኦኬ። أخذ فعل እዩ ነይሩ፣ أخذ ምውሳድ። እዚ ሕጂ እዚ እንታይ እዩ? እዚ مصادر قياسي እዩ። قياسي ማለት ሚዛን ኣለዎ። ኣይዋ። ኣይወሰድናዮን ንሕና፣ በስ ሚዛን ኣለዎ። قياسي ክንብል ከለና ሚዛን ኣለዎ። مثلا أكرم إكرام، أعطى إعطاء، أخذ أخذ، أمن، أمن ማለት ኣይፈርሐን። ካብኡ ዝመፀ እንታይ ይኸውን? أمن። أمن፣ እወ፣ أمن። أمن ከዓ security ምሽ? Security፣ ኣይዋ። ሕጂ مصادر ናይቲ أفعال፣ እሞ እቲ أفعال ግን ብ همزة قطع ዝጅመር ዝነበረ እንተ ደኣ ኮይኑ፣ مصادر ክንልውጦ ኩሉ ሻዕ همزة القطع እያ ትኸውን። ተወዲኡ ሕጂ። እዚ الأفعال ተወዲኡ፣ مصادر الأسماء ተወዲኡ። ኣብዚ በጋ طائفة፣ እዚ طائفة من الأسماء المختلفة ማለት ሕጊ ዘይክተል ቃላት ኣሎ፣ ከም ዘሎ ንፈልጦ ማለት። ሕጂ مثلا أمل ብ همزة أمل እንተ ደኣ ርኢና፣ أمل ብ همزة الوصل ኣይፀሓፍን እዩ፣ ብ همزة القطع ይፀሓፍ። أحرف ብ همزة القطع ይፀሓፍ። إنسان ሰብ ብ همزة القطع ይፀሓፍ። إكرام ከምዚ ሕጂ ዝምፅእዎ ዘሎ። أمة፣ أمة nation ማለት እዩ። أمة ብ همزة الوصل ኣይፀሓፍን እዩ፣ ብ همزة القطع ይፀሓፍ። أسوة፣ أسوة ድማ أسوة حسنة፣ أسوة እንታይ ንብል? መንገዲ። Role model፣ أسوة። ጠባይ ወይ ድማ ምን ሽሙ ኣብነት። قد كان لكم في رسول الله أسوة حسنة። እወ፣ ኣብነት፣ እወ። ኣብነት፣ أسوة። ሕጂ እዚአን ሓሩፍ እንታይ ኣብ ትሕቲ እንታይ ኣምፂእዎ ኣሎ ኣብዚ? أمل، أحرف، إنسان، إكرام، أمة، أسوة، طائفة من الأسماء المختلفة، different names ኢሉ ኣምፂእዎ ኣሎ። በስ ከም ዘሎ ንረኣዮ፣ ما مشكلة። ወላ እንተ ተጋጊና ድማ مع التدريب ቀሊል ክመፅእ። إنسان ብ همزة القطع እያ ትፀሓፍ፣ أمة ብ همزة القطع፣ أسوة ብ همزة القطع፣ أحرف، حروف، أحرف ብ همزة القطع፣ أمل ተስፋ ብ همزة القطع። እዚ ኣብ ትሕቲ أسماء ኣምፂእዎ ኣሎ። ትሕቲ الأفعال ተወዲኡ። ሕጂ همزة القطع ድማ ኣብ الحروف፣ ኣብ حروف፣ ኣብ همزة الوصل ኣብ حروف ኣብ ክንደይ ቦታ ትመፅእ? ሕጂ ብዛዕባ همزة القطع ኢና ንዛረብ ዘለና። ናይ أفعال ተወዲኡ፣ ናይ أسماء ድማ ተወዲኡ። أسماء ብቐሊሉ ሂቡና። እንተ ደኣ مصادر ናይ رباعي ኮይኑ ብ همزة إكرام، أكرم إكرام ኢልና፣ ወይ ድማ طائفة من الأسماء collective names ኢሉ ሂቡና ኣሎ። እዚ ሕጂ ናይ أسماء ተወዲኡ፣ ናይ أفعال ተወዲኡ፣ ኣብ ናይ حروف ንኸይድ ኣለና። همزة القطع ኣብ حروف ኣብ ክንደይ ቦታ ትመፅእ ኢሉና። ኣብዚ እቲ መፅሓፍ እንታይ ይብል ኣሎ? همزة القطع جميع حروف المعاني፣ ኣብ جميع حروف المعاني። الحروف ኣብ لغة عربية እቲ حرف ኣብ ክልተ ቦታ ይምቀል ንባዕሉ፣ حروف معاني وحروف مباني ይብልዎ። حروف معاني ማለት እቲ حرف ኮይኑ معنى ዘለዎ፣ ካልእ ድማ حرف ኮይኑ مبنى። مبنى ማለት ኣብቲ ናይ ስርሒት ናይ فعل ይኣቱ እምበር معنى ዘይህብ ኣሎ حرف። ካልእ حرف ድማ ኣብቲ ስርሒት ናይ ሓርፍ ንበይኑ ጠጠው ኢሉ ማዕና ዝህበካ ኣሎ። ሕጂ እንታይ ይብለኒ ኣሎ? መዋዲዕሃ፣ ሃምዘተል ቀጥዕ ቦታ ናታ ኣብ ሕሩፍ እንተ ደኣ ንዛረብ ኮይና ኣብ ጀሚዕ ሕሩፍ ልመዓኒ። ሕሩፍ ልመዓኒ ማለት እቲ ሓርፍ ሲ ማዕና ዝህበና። ሕጂ ኢነ ማዕና ኣለዎ ንበይኑ። ኢነ እንታይ ማለት እዩ? ኢነ ንብል ሓርፍ ነስብ፣ ሓርፍ ተውኪድ ወነስብ። ተውኪድ ናይ መረጋገፂ ሓርፍ እዩ። ድማ ነቲ ፍዕል ድማ እንታይ ይህቦ? ንስባ ህቦ ነቲ ድሕሪኡ ዝመፅእ ፍዕል። ሓርፍ ተውኪድ ወነስብ። ነስብ ንስባ ዝህብ ወይ ፈትሓ ዝህብ ማለት እዩ። ኣና ድማ ከምኡ። ሽክራን። ኢነ ሕጂ ማዕና ኣለዎ። ኣና ከምኣ ድማ ከምታ ሓርፍ ኢነ ወኣና። ኣው ሓርፍ ናይ እክትያር እዩ። እዚ ወይ እዚ ወይ ማለት ኣው። ኣም ከምኣ ድማ ኣም ሃዛ ወይ ሃዛ። ኣያ፣ ኣላ፣ ኢላ ብጀካ፣ ኣላ ናይ እስትፍታሒ፣ ኣላ ገለ፣ ኣማ፣ ኢማ። እዚ ሕጂ ንባዕሉ ዝኾነ ሓርፍ ማዕና ኣለዎ። ብኸምኡ እዮም ዝብልዎ ሕሩፍ ልመዓኒ፣ ሕሩፍ ማዕና ዝህበካ። ካልእ ኣሎ ሕሩፍ መባኒ፣ ኣብቲ ናይ ስትራክቸር ናይ ሓርፍ ኣቱ እምበር ማዕና ንባዕሉ ይህበካ እዩ። ሕጂ መሰለን ኣሕሰነ፣ እዚኣ ኣ ንበይና ማዕና ኣይትበልንን እያ። ለኣኑ ሓንቲ ሓርፍ እያ፣ ማዕና ኣይትበልንን እያ። እቲ ሓርፍ ንሱ ነይሩ እንታይ ነይሩ? ሓሱነ ነይሩ። ኣሕሰነ ኣብቲ ፍዕል ኣትዩ፣ ላኪን ንበይና እንተ ደኣ ክወስዳ ኮይነ ነዚኣ ኣ ማዕና ኣይትበልንን እያ። ኣብዚ ግን ኢነ ማዕና ክትበኒ እያ፣ ኣና ማዕና ክትበኒ እያ፣ ኣው ማዕና ክትበኒ እያ። ብኸምኡ ሕሩፍ ልመዓኒ ብሎ። ሕጂ እንታይ ይብለና ኣሎ? ኩሉ ሕሩፍ ልመዓኒ፣ ኢነ፣ ኣና፣ ኣው፣ ኣም፣ ኣላ፣ ገለ ገለ፣ ኣብኡ ትመፅእ ሃምዛ እንታይ ሃምዛ እያ? ቀጥዕ። ቀጥዕ። ሕሩፍ ልመዓኒ ሃምዘተል ወስል የለን። ሃምዘተል ወስል ኣብ ሓደ ቦታ ትመፅእ። እንታይ እያ ድማ ንሳ? ከይንርስዓ። ሓሊፋ ነይራ። ኣብ ሓደ ቦታ፣ ኣብቲ ሕሩፍ ኣብ ሓደ ቦታ ጥራይ ትመፅእ ሃምዘተል ወስል። ኣብ ምንታይ እያ ትመፅእ? ኣብ ሃምዘት፣ ኣብ ዕልም፣ ኣልዕልም ኢልና። ኪታብ፣ ኣልኪታብ። ኣል ክንብል ከለና። ኣል፣ ኣል ክንብል እንከለና ኣብኣ ትመፅእ ጥራይ። ኣብ ካልእ ግን ኩሉ ሃምዘተል ቀጥዕ እያ ትመፅእ። ኣብ ጀሚዕ ሕሩፍ ልመዓኒ። ሕጂ ኢነ ብሃምዘተል ወስል ሓደ እንተፅሒፉለይ ጌጋ፣ ናይ ግድን እዚኣ ንእሽትለይ ዓይን ትሕቲኣ ክገብር ኣለኒ። ኣብዚ ድማ ኣና ልዕሊኣ ክገብር ኣለኒ። ኣው እዚኣ ሃምዘተል ቀጥዕ ኢሻራ እንተዘይሃብካኒ፣ ብደይ ሃምዘተል ቀጥዕ ኢሻራ ሂብካኒ፣ ሃምዘተል ወስል ትፅሕፋ ኣለኻ ጌጋ ክብል እየ። ለኣኑ ኣብዚ ሕሩፍ ልመዓኒ ክትኸውን ኣለዋ ሃምዘተል ቀጥዕ። ሕጂ ቦታ ናይ ሃምዘተል ቀጥዕ ኣብ ክንደይ ቦታ ዓፂና ኣለና? ኣብ ኣፍዓል፣ ማዲ ሩባዒ፣ ወሃምዘተል ሙዳረዓ፣ ወኣምር ሱላሲ፣ ወማዲ ሱላሲ። ኣብ ኣልኣስማእ መሳድር ኣልኣፍዓል ወይ ጣኢፋ ኮሌክቲቭ ኔምስ ኣብዚ ሂብና ዘሎ። ኣብ ኣልሕሩፍ ድማ ጀሚዕ ሕሩፍ ልመዓኒ። ኦኬ፣ ሕጂ الأسماء يستدل عليها في፣ ብኸመይ ጌርና ንፈልጣ ይብለካ ኣሎ። الأسماء بثبوت الهمزة في التصغير። ኣይዋ፣ እንታይ ምዃና ክንፈልጥ እንተ ደኣ ደሊና፣ ሕጂ መሰለን ኣኽ፣ ኣኽ ኣብ ኣልኣስማእ መፅያ፣ ሓቀይ ዶ? እዎ። ኣይዋ፣ ሕጂ ኣብዚ ሃበናን ኣኽ ጣኢፈ ምን ኣልኣስማእ ኣልሙክተሊፋ ምስ በለ እዚ ጥራይ ሂቡና ኣሎ። ሕጂ ኣኽ ብሃምዘተል ወስል ክፅሕፋ ዶ ወላ ብሃምዘተል ቀጥዕ ክፅሕፋ እንተ ደኣ ኮንፊውዝ ኮይነ፣ يستدل عليها፣ ብኸመይ ገይረ ክፈልጣ ክእል? እንተ ደኣ ثبوت الهمزة في التصغير። ኣኽ፣ እዚ ንባዕሉ ካልእ ድሩስ እዩ። በስ ኣኽ፣ ኡኸይ፣ ኣኽ ሕጂ ሓወይ ኣኽ ማለት እዩ። ኡኸይ ነቲ ሓዊ እንተ ደኣ ከንእሶ ደልየ ወይ ክሕንቅቆ ደልየ ኡኸይ ይብል። ብትግርኛ እንታይ ንብል? መሰለን ሓደ ትሕንቅቆ ወይ ተስቂር። መሰለን ኣብዚ ንውሰድ ከም ዘሎ ኡም፣ ኡም እንታይ ማለት እዩ? ኣደ። ኣደ። ነዚኣ ኡም ከንእሳ ደልየ ወይ ክሕንቅቃ ኡመይማ እብል። ንእሽትለይ ኣደ ወይ ከምዚ ንዝኾነ ነገር ከተንእሶ ከለኻ ኣብ ነፍስኻ ዝቐረበ ክኸውን ኣለዎ። ሞር ናይ ምሕንቃቕ ዓይነት ማለት እዩ። ኡመይማ። ኡዙን يستدل عليها፣ ብኸመይ ጌርና ንፈልጣ ኣብ ኣልኣስማእ? እንተ ደኣ ኣኽ ዝነበረት ኣኽ ሃምዘተል ቀጥዕ ድያ ዘይምዃና ክፈልጥ ደልየ ተስቂር ይገብራ። ነዚኣ ኣኽ የንእሳ። የንእሳ ከመይ ገይረ? ኣኽ ኡኸይ ይብል። እንተ ደኣ ኡኸይ እዚኣ ሃምዛ እንተ ደኣ ዘይትወድቕ ኮይና፣ ዘይትተርፍ ኮይና፣ ኾይ ጥራይ ዘይኮነት ኡኸይ እንተ ደኣ ኮይና ናይ ግድን ሃምዘተል ወስል ኣለዋ። ኣኽ ኡኸይ፣ ኡም ኡመይማ፣ እዙን ኡዘይና። ኣብ ኣልኣስማእ ሲ ሃምዘተል ቀጥዕ ምዃና ሲ ብኸመይ ጌርና ንፈልጣ ይብለና ኣሎ። ነቲ ሽም ሲ ነንእሶ። እንተ ደኣ ኣንኢስናዮ፣ ነቲ ሽም ኣንኢስና እቲ ሃምዛ ዘይጠፍእ ኮይኑ ሃምዘተል ቀጥዕ ምዃኑ ንፈልጥ። ኣኽ ኡኸይ፣ ኡም ኡመይማ። ሕጂ መሰለን ኡም ከንእሶ ደልየ መይማ ጥራይ ክብል ኣይክእልን እየ። መይማ እንታይ ደኣ ክብል እየ? ኡመይማ ክብል እየ። ኣይወደቐን ገና። እቲ ኡም ሲ እንደገና ኣብቲ ምስ ኣነኣስክዎ ስቲል ኡ ዝብል ድማ ምስኡ መጽእ ኣሎ። ዘን እንታይ ምዃኑ ክፈልጥ እየ? ሃምዘተል ቀጥዕ ምዃኑ ክፈልጥ እየ። ብስቡት ልሃምዛ ፊ ተስቂር። ነቲ ሽም ከተንእሶ እንከለኻ እንተ ደኣ እቲ ሃምዛ ዘይከይድ ኮይኑ ካብ ከተንእሶ ክተቕርቦ ኣይትሓይሽን ምስለኒ? ተቕርቦ ሙምኪን እያ፣ ተቕርቦ። ተቕርቦ፣ ኦኬ። በስ እቲ ከምቲ እንታ ሽሙ ዘሎ እምበር። ከምዚ ዘሎ ኣብዚ ከም ዘሎ፣ ላኪን ኣብ ተስቂር ንትፈትዎ ነገር ኢኻ ከምኡ ትገብር። እወ፣ ኣባና ግን እንታይ ትትርጎም ኣላ? ተቕርቦ ሰብ ትትርጎም ኣላ ምስለኒ። ኣይዋ። ኦኬ። ወላ ከምኡ ኣይኮነትን? ከመይ? እወ፣ ተቕርቦ ሰብ እያ። ኣኽ ኡኸይ። ሕጂ ኣብ ናይ ኣልኣስማእ ወሲድና፣ ዩስተደሉ ዓለይሃ። ዩስተደሉ ዓለይሃ ማለት ብኸመይ ጌርና ንፈልጣ? እቲ ሽም ኣኽ እንተ ደኣ ኮይኑ እንታይ ኢልካኒ? ተቕርቦ። ምኽንያቱ ተንእሶ ኣብ ቋንቋና እንታይ እያ? ትንዕቆ፣ ትንዕቆ ማለት እዩ። ኣይዋ። ኣስፍ። እወ፣ ሕጂ እዚ እንተ ደኣ ተቕርቦ ኮይንካ ኣኽ ሓዊ ኡኸይ፣ ካብ ዝኾነ ሓዊ፣ ኣኽ ዝኾነ ሓዊ ምሽ፣ ኡኸይ ግን ሓወይ ወይ ኣብ ነፍሰይ ዝቐረበ ሓወይ፣ ኡኸይ፣ ኡኸያ። ሕጂ ወላ ኣብ ሽዕር ሕጂ ኡኸያ፣ ሹዓራ እንተ ሓወይ ማለት ከምዚ ዝተቕርቦ እንከለኻ ከምዚ ኡኸያ። ኣኽ ግን ዝኾነ ሓዊ ክኸውን ይኽእል እዩ። ኣኽ ኡኸያ። ሕጂ እንተ ደኣ ነቲ ሽም ከተቕርቦ እንተ ደኣ ኮይንካ እሞ እቲ ሃምዛ ስቲል ምስኡ ዝመጽእ እንተ ደኣ ኮይኑ ሽዑ እቲ ሃምዛ ሃምዘተል ቀጥዕ ምዃኑ ይፈልጥ። ሕጂ መሰለን ኣኽ፣ ኣኽ ኮንፊውዝ ኮይነ፣ ኣኽ ሃምዘተል ወስል ድያ ወላ ሃምዘተል ቀጥዕ ድያ እንተ ደኣ ኮይነ፣ ቀዳማይ ነገር ሃምዘተል ወስል ምዃና ወይ ሃምዘተል ቀጥዕ ምዃና በቲ ሕጊ ክፈልጦ ክእል እየ። ንምንታይ? እቲ ሕጊ ናይ ሃምዘተል ወስል እንተ ደኣ ዝተባሂለ ኣብ ክንደይ ቦታታት ትመጽእ ኣብ ኣልኣስማእ ወሲደዮ ኣለኹ ኦልሬዲ። ድሕሪኡ ዝተረፈ ሃምዘተል ቀጥዕ ምዃኑ ይፈልጥ። ግን ስቲል እንተ ደኣ ኮንፊውዝ ኮይነ ነቲ ሽም የቕርቦ ማለት ብሉቓ ኣልዓረብያ ተስቂር ዝገብረሉ ኣኽ ኡኸይ፣ ኡም ኡመይማ። እዚ ሞር ሙምኪን ናባና ሞር ይብርትዓና ከማን ይኸውን ካብ ኣኽ ይሓይሽ ካብ ኡኸይ ማለት ስለ ዘይኣተናዮ። እዚ ማ ሙሽኪላ። ኣልኣስማእ ዩስተደል ዓለይሃ ብስቡት ልሃምዛ ፊ ተስቂር። ንኺድ ኣብ ኣልኣፍዓል። ኣብ ኣልኣፍዓል ሲ ከመይ ገይረ እየ ዝፈልጥ ሃምዘተል ወስል ምዃና? ብእንድማም ያእ ልሙዳርዓ። ዩክሪሙ፣ ዩፊዱ፣ የሙዱ፣ ዩስተደሉ ዓለይሃ ፊ ልኣፍዓል ብእንድማም ያእ ልሙዳርዓ። ዩክሪሙ፣ ዩፊዱ፣ ዩጂሩ፣ ዩምዱ። እታ ያእሲ ደማ ተቐይራ ብላ ኣሎ። ያእ፣ እንድማም ያእ ልሙዳርዓ። ዩክሪሙ። ከክንዲ ኣክረማ። ኣክረማ እንተ ደኣ ከክንዲኣ ብእንድማም ያእ ልሙዳርዓ ዩክሪሙ። ኦኬ፣ ሕጂ ዩስተደል ዓለይሃ ኣልኣፍዓል ብስቡት ኣሊፋት ኣልኣስል ፊ ልማዲ ወልሙዳርዕ። ብኸመይ ዩስተደል ዓለይሃ ማለት ብኸመይ ኢና ንረኽባ? ዩስተደል ዓለይሃ ብስቡት ኣሊፍ ኣልኣስል ፊ ልማዲ ወልሙዳርዕ። ኣኸዘ፣ ኣኸዘ የእኹዙ፣ ኣታ የእቲ፣ ኣመረ የእምሩ። እንታይ እዩ ዝብል ዘሎ? እዚ ሕጂ ሜክ ሰንስ። ብኸመይ ጌርና ኢና ሃምዘተል ወስል ምዃና ክፈልጥ ኢሉ፣ እቲ ኣለፍ ናይ ማዲ ወሙዳርዕ እንተ ደኣ ዘይተቐየረ፣ ስቡት ማለት ኣብ ቦትኡ እንተ ደኣ ተሪፉ። ሕጂ መሰለን ኣኸዘ እንሀለ ሃምዘት ልቀጥዕ ኣሎ ኣብዚ። ያእኹዙ ምስ በልኩ ድማ እቲ ሃምዘት ልቀጥዕ ድማ ኣይጠፍአን። ሕጂ ሃምዘት ልቀጥዕ ተዝጠፍእ መሰለን ኣኸዘ ያእኹዙ፣ እቲ ሃምዘት ልቀጥዕ ኣብ ማዲ ኣሎ፣ ኣልፍ ናይ ሃምዘት ልቀጥዕ ወይ እቲ ሃምዛ ኣብ ልማዲ ኣሎ፣ ኣብ ሙዳርዕ ድማ ኣይከደን። ኣኸዘ እንታይ ኮይኑ? ያእኹዙ። ያእኹዙ። ሕጂ ሃምዘት ልወስል ተዝኸውን ክብለኩም መሰለን ንውሰድ ሃምዘት ልወስል እተኸዘ። እተኸዘ ቀዳማይ ነገር ፍቐድዎ ክንደይ ሓርፍ ምዃኑ። እ ተ ኸ ዘ ክንደይ ሓርፍ እዩ? እተኸዘ። ኣርባዕተ። ኖ፣ ሸዳ ኣለዎ። እቲ ሸዳ ክፈቱ። ወይለ ሓቅኻ። ሓሙሽተ። ሕጂ እንታይ ኮይኑ? ማዲ እንታይ ኮይኑ? ኹማሲ። ማዲ ልኹማሲ። ኣይዋ። ማዲ ልኹማሲ ኣበይ ዝኸይድ? ማዲ ልኹማሲ ኣብ ሃምዘት ልወስል እዩ ዝኸይድ። ለኣኑ ብዚ ማዲ ሩባዒ እዩ። እዋ፣ እዋ። ሕጂ እተኸዛ ማዲ ልኹማሲ ስለ ዝኾነ እንታይ ኮይኑ? እቲ ሃምዛ ናቱ እንታይ እዩ? ወስል። ወስል እዩ። ኣይዋ። ሕጂ ንውሰዶ። ሕጂ ኣብ ሙዳርዕ ከተእትዎ እንከለኻ ኢልና ኣብዚ እንተ ደኣ እቲ ኣለፍ ናቱ ዘይጠፍእ ኮይኑ ሽዑ ሃምዘት ልቀጥዕ ምዃኑ ንፈልጥ። ሕጂ መሰለን እተኸዘ ሙዳርዕ ግበሮ። ያእኹዙ። ኖ፣ እተኸዘ። የተኺዙ። የተኺዙ። ኣበይ ከይዳ እቲኣ ኣለፍ? የላን። የላን። ሕጂ ኢልካ እንተ ደኣ እቲኣ ኣለፍ ኣብ ማዲ ዝነበረት ከም ዘላ ኣብ ሙዳርዕ ተደጊማ፣ ዘን እቲኣ ኣለፍ ሃምዘት ልቀጥዕ እያ። እዋ። እንተ ደኣ እቲ ኣለፍ ግን ኣብ ሙዳርዕ ምስ ለወጥካያ እንተ ደኣ ትጠፍእ ኮይና፣ እቲ ኣለፍ ሃምዘት ልወስል እያ ነይራ። እዋ። ከምኡ ክብለና እዩ። ስቡት ልኣለፍ፣ ስቡት ኣሊፋት ልኣስል። እቲ ሃምዛ ናይ ማዲን ናይ ሙዳርዕ እንተ ደኣ ዘይጠፍእ ኮይኑ፣ ንሱ ሃምዘት ልቀጥዕ ምዃኑ የፍልጠና። ኣኸዘ ያእኹዙ። ሕጂ ኣኸዘ የኺዙ ኣይበልኩን። ኣይደምሰስኳን ነዚኣ ሃምዛ። ከምታ እተኸዘ የተኺዙ ዝበልኩ። ኣኸዘ ያእኹዙ። እቲ ሃምዛ ከም ዘላ ተመሊሳ ድማ። ኣታ ያእቲ። ኣመረ ያእሙሩ። የሚሩ ኣይበልኩን። እቲ ሃምዛ ናይ ማዲ ኣብ ሙዳርዕ እንደገና ተደጊማ። Which is እሱ እዩ ማለቱ። ስቡት ልኣለፍ፣ ኣሊፋት። ኣሊፋት ማለት፣ ኣለፍ ማለት ሓደ ኣለፍ እዩ። ኣሊፋት ማለት ብዙሕ፣ ክልተ ኣለፍ ወይ ሰለስተ ኣለፍ። ስቡት ኣሊፋት ልኣስል፣ እቲ ኣለፍ ናይ ኣስል ናቱ ኣብ ማዲን ኣብ ሙዳርዕን ዝድገም እንተ ደኣ ኮይኑ ሃምዘት ልቀጥዕ ምዃኑ ንፈልጥ። እዚ ማ ምሽክላ። እዚ ከምዚ ሕጂ ብዙሕ ሕጊ ኮይኑ ገለ ገለ ኣይትርኣይዎ። ኣብቲ ፕራክቲስ ክንመጽእ እንከሎና so easy, so ያኒ ቀልጢፍና ንዝክሮ ዓይነት እዩ። ኩሉ ሰብ ዓረብ ዝጽሕፍ ሰብ ክጽሕፍ ይኽእል እዩ። ግን ንምንታይ እንተ ኢልካዮ እዚታት ከምጽኦ፣ እዚ እቲ ሽግር ናቱ። ማዲ ሱላሲ ድዩ ማዲ ሩባዒ ድዩ ገለ ዝፈልጥ ሰብ የለን። መብዛሕትኡ ሰብ ይሽምድዶ ይጽሕፎ፣ ማ ምሽክላ።